أثناتيوس مسكيرلوس تبعد يسكروس وصان هواريات قدامو سينادوس قدد زي بالله فصم زي تحدث توادو دابلو أعفيرو مديابلوس بسم الله وولد ومنفس قدوس أحدو أملاك أمين. بسم الله وولد ومنفس قدوس أحدو أملاك أمين. بسم الله وولد ومنفس قدوس أحدو أملاك أمين. بمجمريا لولا بحري እግዚአብሔር አምላኽና በሰላም በትዕና ክሳብ ዝዕለስ ስለዘጽናሐና ስሙ ንዘለዓለም ዓለም ዝኸበረን ዝተመስገነ ይኹን። أبين እግዚአብሔር አምላኽና ስለ ዓብይ ውዕለቱ ስለ ዘይውዳእ ውህበቱ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። እግዚአብሔር አምላኽና መሓር ስለ ዝኾነ ብዓይኒ ምሕረቱና ጥመተ ንዓና ነዞም ሓጣን ምጻድቃን ፀሓይ እንዳብረቐ ዝናብ እንዳዝነበ ብህይወት ብጥዕና ስለ ዝጓስየና ዕድመ ንንስሓ ከዓ ስለ ዝሃበና ደጊምና ስሙ ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ናይ መብርሃን አመላድነት ናይ መብርሃን ጸሎት ናይ ቅዱሳን መላእክት ተራዳእነትን ሓለዋን ናይ ቅዱሳን ጸጋን በረኸትን ረድኤትን ምስኩላትና ወልደ ጥንቀት ይኹን አሜን። ደጊምና እግዚአብሔር አምላኽ በሰላም ብጥዕና ናብ ብርሃነ ትንሣኤዩ ስለ ዘብጽሐና ዘመነ ትንሣኤዩ ስለ ዘርአየና ክብርን ምስጋናን ይብጽሐዮ። ራን ባርሎሙን ከምቲ ዝሓለፈ መቕፀልታ ናይቲ ቀዳማይ ሰሙን ናይ ትንሣኤ ክኸውን እዩ። ናይ ሎሚ ኣርእስትና ብዛዕባ እትያ መበል ሻርሸይቲ መዓልቲ ካብ ትንሣኤ ዝኾነት ዕለት ዓርቢ እዩ። እተን ዝሓለፋ ድሕሪ ትንሣኤ ዘለዋ መዓልታት ካብ ሶኒ ክሳብ ሓሙስ ዘለዋ ርኢና ነርና። ምናልባት ንምዝኻር ዝኣክል እትያ ቀዳመይቲ መዓልቲ ድሕሪ ትንሣኤ ዘላ ሶኒ ወይ ድማ ካብ ትንሣኤ መበል ካልኣይቲ መዓልቲ ዘላ ሶኒ ማእዶት ተባሂላ ትፅዋዕ። እታ ካልኣይቲ መዓልቲ ከዓ ሶሉስ ቶማስ፣ ሳልሰይቲ መዓልቲ አልዓዛር፣ ራብዓይቲ መዓልቲ አዳም፣ ሓምሸይቲ መዓልቲ ከዓ ወይ ድማ ካብ ትንሣኤ መበል ሻርሸይቲ መዓልቲ ዓርቢ ቅድስት ቤተ ክርስቲያን ተባሂላ ትፅዋዕ። ምናልባት ካብ ሶኒ ክሳብ ሓሙስ ዘሎ መዓልታት ቅድስት ቤተ ክርስቲያን ዝሃበትሉ ስያመ ምክንያት ርኢና ነርና ኢና። ብሕጂ ብዛዕባኡ ኣይ ክንዛረብን ሎሚ ዓንቲ ንዘራረበሉ ሎሚ ንሪኦ ግና ብዛዕባ ዓርቢ ኮይኑ ዓርቢ ከዓ ከምቲ ዝተባሃለ ቅድስት ቤተ ክርስቲያን ተባሂላ ትፅዋዕ። ኣብ ግብረ ሐዋርያት ምዕራፍ 20 ካብ ፍቅዲ 28 እንተደኣንቢብና تقدس صحف كم زيبل سلازي نرؤسخمن نتا بجزاء دمو زتريا بيت كريستيان أملاكن كتقواسيو منفس قدوس إبسكوبوسات جيرو أبعاد شومكم كله موقاسي حلو أنا مثل جسكو نتموقاسي زينا حسيلو كم تخالو أكياد زغن سبات كم زمسوهم يفلت إيه كباخاتكمون كي ترفين ندك مزامرتي سعفتم انتخ قبروهم كأنا أنت مرتزمهرو كتنسيهم سلازي سلست عامت ملو ليتن معالتن بنبعاتن نفس وكفكم كم معاد كم زي بكركو نذكركم نقحو حجي ما أنا أملاخن نتي كهان تسأكمن مسكولاتن قدسان كرستيوكم زغيل قال تسأجان محسنكم علقو أنا حدث برور وي وركي وي كدان أي تمنهون زنا أداوي نعي كنا نتوم مسايز نبرو كم زقل قلاب على تكون تفلتيهم نتي قويتنا يسوس بعلو كف زقبل شيء تذهب أزي بارخ زولك قالنا ذكركا كم زيجركا معيين دخمات مقلاين كم زقبا بخلو أريكم اللخو وبله زي زبله برهان عالم قدس باولوس نام راحتي قدس بيت كريستيان زلا أخو ملأختي بزيارة أفجر حوالات معرف إسرا فقد أسران جعتن زلت فقد أسران جعتن زلت سقيتنا أنت الآن بيوناجن تأي زبل بزيارة سلازي نرسخ من نتا بجزاء دوم زتريا بيت كريستيان أملاخن كتوجاسيو منفس قدوس إبسكوبوسات جيرو أبعاد شومكم كل موجاسة حلو فقد أسران شو مندن كسا فقد أسران جعتن زلت بزيارة كنبوا نخلينا زمل أخت زين تأي زغل ستواهيلو قويتنا أملاخنا نمدحانينا إياس كريستوس دمو أفسيسون قدس بيت كريستيان كم سرتا زغلزيو كلنا هون فلتو زيارة بزحلف سمون حمامات كنقرنا قمز قنخا قويتنا أملاخنا نمدحانينا إياس كريستوس قدس بيت كريستيان زي مسرتا أب مسكال أب كرانيو عراقوتو تساقيلو دمو أفسيسو نصف دمو أفسيسو إيساريتوا بوركي ويدما برور أيتعدقنان سلازي أمبر قدس بيت كريستيان نزا عارف زيا
ቅድስ ቤተ ክርስቲያን ኢላ ክትጽዋዕን ክትሰሚያን ዝደልየትሉ ምክንያት ቅድስ ቤተ ክርስቲያን ብደም ክርስቶስ ከም ዝተመስረተት ንምግላጽን ንምንጋርን እዩ። በዚ ዕለት እዚ ብዕለት ዓርቢ ቅድስ ቤተ ክርስቲያን ብናይ ክርስቶስ ሞትን ትንሣኤን ስለምምስራታ ገዛ ርእሱ ስለ ቤተ ክርስቲያን ኣሕሊፉ መሃቡን ቅድስ ቤተ ክርስቲያን ናይ ክርስቶስ ኣካል ምዃናን ናይ ነቢያትን ሐዋርያትን መሰረት ዝኾነ ክርስቶስ ዝመስረታ ንሱ ምዃኑን ዝሰበኸላን ዝዝከረላን መዓልቲ እያ እዚ ዕለት እዚኣ ዕለት ዓርቢ ማለት እዩ። ነዚ እውን ብርሃን ዓለም ቅዱስ ጳውሎስ ኣብ ኤፌሶን ምዕራፍ 2 ካብ ፍቕዲ 19 ክሳብ 20 እንታይ ይብል? ሰብኣ ኤፌሶን ኣብ ዝለኣኾ መልእኽቲ እምበኣር ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሐዋርያትን ሰነደቅኩም ደጊም ደቂ ዓዶም ንቅዱሳንን ስድራ ቤት ንኣምላኽን ኢኹም እምበር ኣጋይሽን መጻእተኛታትን ኣይኮንኩምን። እቲ ህንፃ ብምሉእ ዝተቐደሰ ቤት መቅደስ ምእንቲ ክኸውን ብጎይታ እንዳተኣሳሰረ ይዓቢ። ንስኻትኩም እውን ኣምላኽ ብመንፈሱ ክሓድረኩም ሓቢርኩም ኣብኡ ትህነፁ ኣለኹም ይብል። ኤፌሶን ምዕራፍ 2 ካብ ፍቕዲ 19 ብዝያዳ ክሳብ ፍቕዲ 22 ዘሎ ቃል እንተንቢብናዮ እዚ ክነንብቦ ፅናሕና ቃል ይመስል። እዚ ዘረዳእና ከዓ እቲዮም ብክርስቶስ ክርስቲያን ብወልድ ውሉዳን መንፈስ ቅዱስ መንፈሳውያን ተባሂልና ዝተሰመና ሰማት ኣብ መሰረት ነቢያትን ኣብ መሰረት ሐዋርያትን ሙኻና ቤተሰብ ኣምላኽ ሙኻና ዝነግር ቃል ማለት እዩ። ቅዱስ ቤተ ክርስቲያን ብናይ ክርስቶስ ሞትን ትንሣኤን ስለምምስራታ ክርስቶስ ባዕሉ በገዛ ርእሱ ስለ ቤተ ክርስቲያን ርእሱ ኣሕሊፉ ከም ዝሃበን ቅዱስ ቤተ ክርስቲያን ኣካል ክርስቶስ ሙኻና ናይ ነቢያትን ናይ ሐዋርያትን መሰረት ዝኾነ ክርስቶስ ዝመስረታ ምዃኑን ንሱ ዝሰበኸላን ንሱ ዝዝከረላን መዓልቲ ከም ምዃና መጠን ዝዕለት ዓርብ እዚኣ ዓርቢ ቅድስት ቤተ ክርስቲያን ኢላ ተሰይማ ትርከብ። ስለዚ እምበኣር ብናይ ክርስቶስ ደም ዝተመስረተት ቤተ ክርስቲያን ከዓ ማእከል ስብከት ስቕለትን ትንሣኤን ኣካል ክርስቶስ ቤተሰብ እግዚኣብሔር ምዃንና ኩልና ንፈልጦ ሓቂ ድማ እዩ። ስለዚ እምበኣር በዚ ምክንያት እያ እዚ ዓርቢ እዚኣ ቅድስት ቤተ ክርስቲያን ተባሂላ ትጽዋዕ። ፅርብ ዝበለ እቲ ቅድስት ቤተ ክርስቲያን ነዛ ዓርቢ እዚኣ ቅድስት ቤተ ክርስቲያን ኢላ ዝሰመየታ ምክንያት እዚ ክንገልጾ ዝጸናሕና እዩ። እግዚአብሔር ኣምላኽና ብደሙ ዝዓደገና ናይ ዘላለም ህይወት ወረስቲ መታን ክንከውል ውልድነት ዝሃበና ስሙ ንዘለዓለም ዓለም ዝኸበረን ዝተመስገነን ይኹን። ከምቲ ዝተባሃለ ብወርቅን ብብሩርን ኣይተዓደግናን እንታይ ደኣ ብኽቡር ደም ናይ ክርስቶስ ተዓደግና ስለ ዝኾንና ነቲ ብደሙ ዝዓደገና ኣምላኽ እንዳመስገና ኣብ ቅድስት ቤተ ክርስቲያን ኣብታ ወልድ ዋህድ ኢላ እትኣምን ቅድስቲ ሃይማኖት ጸኒዕና ኣምላኽና እግዚኣብሔር ንዝገበረልና ውዕለት እናዘከርና ጽባሕ ኣብ የማኑ ምስ ቅዱሳን ክቆመና እናለመና ጸኒዕና ክንነብር ናይ ኣምላኽና ቅዱስ ፍቓድ ይኹን። ናይ መብርሃን ጸሎትን ኣመላድነትን ናይ ቅዱሳን መላእክት ረድኤትን ሓለዋን ጸሎትን ናይ ቅዱሳን ጸጋን በረኻትን ከዓ ካባና ኣይፈለ። ደጊምና ብደሙ ዝዓደገና ኣምላኽና ብርሃነ ትንሣኤኡ ንዘርኣየና ብሞቱ ንሞትና ንዘጥፍአ ብትንሣኤኡ ኻ ተስፋ ትንሣኤ ንዝሃበና ኣምላኽና እግዚኣብሔር ስሙ ካብ ጫፍ ዓለም ክሳብ ጫፍ ዓለም ዝኸበረን ዝተመስገነን ይኹን። ንዝመሃረና እግዚአብሔር ኣምላኽና ይኽበር ይመስገን። ስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን።